ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 17 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ከኣ ብቐንዲ ኣርእስተ ዜና ፍልም። ኣብ ፌስቲቫል ዝረአ ዘሎ ስነ ስርዓት ካብ ጭዋ ባህሊን ስኒትን ምክብባርን ህዝብና ዝነቅል ምዃኑ ተሓቢሩ። ረቂቕ ሓይሊ ፌስቲቫል ንምስራጽ ይስራሕ ከም ዘሎ ኣደ መንበር ኣዋሃዲ ሽማግለ በዓላ ዞባ ደቡባዊ ቀይሕ ባሕሪ ገሊጻ። ሃገራዊ ወፍሪ ተምሃሮን ልምዓት ናይ ዓመተ ትምህርቲ 2023-24 ተዛዚሙ። ግዳማዊ ወተሃደራዊ ወፍሪ ኣሜሪካ ንዓለም ኣብ ኒኩለሳዊ ቅልውላው ክሸማ ከም ዝኽእል ተገሊጹ። ህዝባዊት ሪፓብሊክ ቻይናን ኣውስትራልያን ናይ ላዕለዎት ሰብ መዚ ርክብ ኣካይደን። መንግስቲ ጃፓን ኣብ ሃገሩ ብዘጋጥም ዘሎ ተደጋጋሚ ምንቅጥቃጥ ምድሪ ሓደጋ ሱናሚ ክስዕብ ከም ዝኽእል ኣመልኪቱ። ኣብ ፌስቲቫል ዝረአ ዘሎ ስነ ስርዓት ካብ ጭዋ ባህሊ ስኒትን ምክብባርን ህዝብና ዝነቅል ምዃኑ ኣዋሃድትን ነጋድያንን ሓቢሮም። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርበልና እያ። ኣብ ቅንያት ፌስቲቫል 2024 ዝረአ ዘሎ ስነ ስርዓት ካብ ጭዋ ባህሊ ስኒትን ምክብባርን ሕብረተሰብ ኤርትራ ዝነቅል ምዃኑ ተሓቢሩ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስን ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ኣብ ዝሃብዎ ርእይቶ፣ ፌስቲቫል ብሓፈሻ፣ ፌስቲቫል ቦሎኛ ድማ ብፍላይ ነዊሕ ታሪኽ ዝውንን ሃብታም ባህልና፣ ታሪኽና፣ ሓድነትናን መኸተናን ዝንጸባረቐሉ ባይታ ከም ዝኾነ ገሊጾም። ኣብዛ ሸውዓተ መዓልቲ ኣብዚኣ ተተመላሊሰ ክርኢ እንከለኹ፣ እቲ ዋሕዚ ህዝቢ መመሊሱ እንዳበዝሐ እዩ። እዚ እንታይ የርእየካ? ህዝቢ ኤርትራ ጥሙር ህዝቢ ምዃኑ፣ ኣብዚ ንኣብነት ዝኾነ ይኹን ዕግርግር ዘይምርኣይ ንባዕሉ ክሳብ ክንደይ ዲሲፕሊን ከም ዝተምሃርና እዩ። እዚ ድማ ኣብ ውሽጢ ሃገርን ኣብ ደገን ዘሎ ህዝቢ ዘላገበ ዝጠመረ ፌስቲቫል ብምዃኑ ይሕብነና እዩ፣ ብፍላይ ንሕና ኣብ ደገ ንሰርሕ ዘለና። ናይ ህዝቢ ኤርትራ ጭውነት መዘና የብሉን፣ ብኣብነት ክግለጽ ዝኽእል እዩ እውን። ኣብ ደገ እዚ ባህሊ እዚ፣ እዚ ክብርታት እዚ እውን ብዝያዳ ንኽዓኩኽ መንእሰይ ወለዶ እውን ነዚ ተቐቢሎም ንመጻኢ ከሰጋግርዎ ዓቢ ቃልሲ እዮም ዘካይዱ ማሕበረ ኮማትና። እዚ ክብርታት እዚ ብቐሊል ዝመጸ ኣይኮነን። እዚ ረቂቕ መንፈስ፣ ረቂቕ ሓይሊ እዚ እውን ብቐጻሊ ክኹስኮስ ዘለዎ ንህዝቢ ኤርትራ ደው ዘበሎ። ነጋድያን ብጊድኦም እቲ ስነ ስርዓት ምስ ስሩዕን ስሉጥን ኣገልግሎት ህዝባዊ መጓዓዝያ ተደሚሩ ንዝቐረበ ትሕዝቶ ብግቡእ ከስተማቕሩ ምቹእ ኩነታት ከም ዝፈጠረሎም ብምጥቃስ፣ ንተራ ኣኽበርቲ ጸጥታ፣ ኣገልግሎት ህዝባዊ መጓዓዝያን ማሕበር ታክሲ ዞባ ማእከልን ሞጊሶም። ፌስቲቫል መቸም ጥሉል ክራማት ተሓዊስዎ ጽቡቕ እዩ ዘሎ። ብጣዕሚ ደስ ዝብል ተሓባበር ህዝቢ፣ ዋላ እቲ ጸጥታ፣ ፖሊስ፣ ምችቤ፣ ኩሎም። ስለዚ እቲ ፌስቲቫል ኣዝዩ ደስ ዝብል እዩ ዘሎ። ንቐጻሊ ኸዓ ካብዚ ዝበልጽ፣ ካብዚ ዝጥዕም፣ እዚ ዘለናዮ መድረኽ፣ እዚ ዘለናዮ ረኺብናዮ ዘለና ሰላም ብጽቡቕ ንቕጽል ትምኒተይ ይገልጽ። ነቲ ዘሎ ብሄራትን ነቲ ዘሎ ታሪኽን ንምልላይ ንደቅናን ንዓና ኸዓ ነቲ ዝነበረ ተዘክሮ ምስ ኣተና ኸዓ ተዘክሮና ክነሐድስ ኢልና ኢና ንኣቱ ዘለና። ጽቡቕ ኣሎ። ብፍቕርን ብስኒትን ካብ ሜዳ ኤርትራ ኣትሒዝና በገባብ ብእቶቡስ፣ ቀይሕ እቶቡስ በገባብ ሰሪዐን እትዮምና። ጽቡቕ ካለና ኣብዚ ከኣ ብጽቡቕ ተቐቢሎምና ኣለዉ። ኣብ ፖሊስ ዞባ ማእከል ሓላፊ ምክልኻል ገበን ሜጀር ከሰተ ደባስ ድማ፣ ህዝቢ ኤርትራ ሰላም ከባቢኡ ኣብ ምውሓስ ንዘለዎ ልዑል ንቕሓትን ኣበርክቶን ብምጥቃስ፣ ብዝረአ ዘሎ ምትሕብባር፣ ኣብ ቅንያት ፌስቲቫል ኣብ ከባቢ ቀጽሪ ኤክስፖ ዘጋጠመ ሓደጋ ትራፊክ ከም ዘየለ ኣነጺሮም። ኣብ ውሽጢ እዘን ዝሓለፋ ሸውዓተ መዓልትታት ብዝያዳ ጉሉህ ዝኾነ ናይ ህዝቢ ኤርትራ ናጽነቱ ዘሎ ክብርን ፍቕርን ብዝያዳ ዘጉልሐን ዘሐየለን እዩ። እዚ ከምዚ ኢሉ እንከሎ፣ ኣብ ቀጽሪ ኤክስፖ ተዋዲዱ ዘሎ ውሱን ኣገልግሎት መጓዓዝያ ባቡር ምድሪ፣ ኣብ ርእሲ እቲ ኣዛናይን መሳጥን ባህሪኡ፣ ኣፍልጦ ታሪኽ ኣብ ቆልዑን መንእሰያትን ንምብራኽ ሓጋዚ ምዃኑ ወሃብቲ ርእይቶ ገሊጾም። እዚ ከምዚ ኢሉ እንከሎ፣ ረቂቕ ሓይሊ ፈስቲቫል ኣብ መንእሰያት ንምስራጽ ልዑል ኣተኩሮ ተዋሂቡ ዝስርሓሉ ዘሎ ምዃኑ ኣደ መንበር ኣዋሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ወይዘሮ ሓዋ መሓመድ ገሊጻ። ፈስቲቫል ኣብ ምኹስኳስ ባህሊ፣ ምትራር ሓድነትን ምኹስኳስ ሃገራውነትን ዘለዎ ተራ ዝጠቐሰት ወይዘሮ ሃዋ፣ መንእሰያት ኣብ ሃገራዊ ፈስቲቫል ንዝቐርብ ትሕዝቶ ካብ መጽናዕቲ ክሳብ ምምማይን ምምራጽን መንእሰያት ከም ዝሳተፉ ብምግባር፣ ባህልን ልምድን ሕብረተሰቦም ንኽወርሱን ንኽዕቅቡን ብዕቱብ ተታሒዙ ከም ዘሎ ኣብሪሃ። ኣብ ያታዊ ትልሂትን ሙዚቃን፣ ድኮና ኣባይትን መነባብሮን፣ ከምኡ እውን ምልከት ያታዊ መሳርሒታት ሙዚቃ ብግብሪ ኣብ ምንጽብራቕ ካብ ዝሳተፉ ዘለዉ እቶም 98 ሚእታዊት መንእሰያት ምዃኖም ጠቒሳ ድማ፣ ብመገዲ እዚ ዓመታዊ ዝካየድ ሃገራዊ ፈስቲቫል ረቂቕ ባህላዊ ውርሻ ናብ ተካእቲ ወለዶ ንምስግጋር ከም ዝከኣል ኣፍሊጣ። ሓለፍቲ ዝተፈላለያ ኮሚቴታት ብወገኖም፣ ኣብ ፈስቲቫል ዝቐርብ ትሕዝቶ ተወዳዳሪ ክኸውን ዝግበር ዳህሳስን መጽናዕትን ኣብ ምዕቃብን ምምዕባልን ባህልን ቅርስታትን ልዑል እጃም ከም ዘለዎ ብምጥቃስ፣ ኣብዚ መዳይ እዚ ንዘሎ ተሳትፎ መንእሰያት ሞጊሶም። ኣብ ናይ ሎሚ ዓመት ፈስቲቫል ኣብ ያታዊ ትልሂትን ሙዚቃን ዝውቱራትን ብመጽናዕቲ ዝተረኽቡን ብጠቕላላ 16 ዓይነታት ትልሂት ብሄረ ዓፋር ከም ዝቐረበ ወኪል ኤሪና ሓቢሩ። ብተመሳሳሊ፣ ከም ኣካል ናይቲ ኣብ ፈስቲቫል ኤርትራ 2024 ዘቕርብ ዘሎ ዝተፈላለየ ትሕዝቶታት ዞባ ሰሜናዊ ቀይሕ ባሕሪ ኣብ መጽናዕቲ ዝተመርኮሰ 20 ዝተፈላለየ ትሕዝቶ ዘሎ ኣፋዊ ያታታት ኣቕሪባ ኣላ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ዞባ ሰሜናዊ ቀይሕ ባሕሪ ኣብ ፈስቲቫል ኤርትራ 2024 ኣብ መጽናዕቲ ዝተመርኮሰ 20 ዝተፈላለየ ትሕዝቶታት ዘለዉ ኣፋዊ ያታታት ብቋንቋታት ትግረይት፣ ዓፋርን ሳሆን ኣቕሪባ። ኣብቲ ኣብ ኣዳራሽ ኤክስፖ ዝቐረበ መደብ፣ ብርክት ዝበሉ ኣፍቀርቲ ኣፋዊ ያታን ዕዱማት ኣጋይሽን ተረኺቦም ነይሮም። ሓላፊ ኮሚተ ኣፋዊ ያታ ዞባ ኣቶ ፍጹም ብርሃን ዘካርያስ ንኤሪና ኣብ ዝሃቦ ሓበሬታ፣ ምስ ኣመሓደርትን ዓበይቲ ዓድን ብምውህሃድ ንኣዋርሕ ኣብ ንኡስ ዞባታት ናቕፋ፣ ፎሮ፣ ገልዓሎ፣ ሽዕብን ጊንዳዕን መጽናዕትታት ከም እተኻየደ ብምጥቃስ፣ እቲ ትሕዝቶ ኣብ ያታታት መርዓን ወግዕታቱን፣ ማሰን መልቀስን፣ ሞትን ስነ ስርዓት ቀብርን፣ ንግደት፣ ሕግታት እንዳባ፣ መኸትን ካልእን ዘተኮረ ብምዃኑ፣ ዳርጋ ንኹሉ ክልታት ዕድመን ጾታን ዘሳትፍ ምንባሩ ኣገንዚቡ። ካብ ነዊሕ ኢና ክንጽዕረሉ ጸኒሕና፣ እዚ ናይ ኣፋዊ ያታ። ሎብዘመን ድማ ኣብዚ ናይ 2024 ንዚ ክልተ ሰለስተ ኣዋርሕ ዝኣክል ጽጹይ መጽናዕቲ ብምግባር፣ ኣብ ንኡሳን ዞባታት ናቕፋ፣ ሽዕብ፣ ጊንዳዕ፣ ገልዓሎ፣ ፎሮ ብምሉኡ እንዳኸድና ኣብ ኣፋዊ ያታ ዘተኮረ ብዙሕ መጽናዕቲ ብምግባር፣ ካብኡ ዘድልዩና ዓበይቲ ሰባት፣ መንእሰያት፣ ህፃውንቲ፣ ምኽንያቱ እቲ ነቕርቦ ኩሉ ግዜ ኣብ ያታታት መርዓን ወግዕታቱን፣ ኣብ ያታታት ማሰን መልቀስን፣ ኣብ ያታታት ሞትን ቀብርን፣ ኣብ ያታታት ንግደት፣ ኣብ ያታታት ጸወታታት፣ ሕግታት እንዳባ፣ ከምኡውን ናይ መኸተ ፍጻመታት፣ ነዚ ኩሉ ዘተኮረ ትሕዝቶ ሒዝና ኢና መጺና። ንሱ ኣስዒቡ፣ ኣፋዊ ያታ ብብዝሒ ምስቶም ብዕድመ ዝደፍኡ ስለ ዝርከብ፣ ንዕቃበ ዕቱብ ስራሕ ክካየድ ከም ዝግባእ ብምጥቃስ፣ ኣብቲ ዞባ ካብ 2004 ኣትሒዙ ብዙሕ ኣፋዊ ያታታት ናይ ምስናድን ምዕቃብን ንጥፈታት ከም እተሰላሰለ፣ እዚ ኣብ ፈስቲቫል 2024 ቀሪቡ ዘሎ ድማ ኣካል ናቱ ከም ዝኾነ ኣረዲኡ። ነዚ ናይ ያታ ብመልክዕ ስነዳ ክስነድ ኣለዎ ተባሂሉ ብጥርኑፍ ክስራሕ ካብ ዝጅምር ብዙሕ ነገራት ክቐርብ ክኢሉ እዩ። ብዙሓት ከኣ ነዚ ኣቕረብቱ ዓበይቲ ከም ምዃኖም መጠን ብዙሓት ሓሊፎም እዮም። ሕጂ እውን ነቶም ዘለዉ እንዳርከብካ፣ ቀጻልነት ናይ ህዝቢ ይኹን ቀጻልነት ናይ ሃገር ካብ ያታ እዩ ዝምስረት። ያታና እንተጥፊእና ናይ ብሓቂ ጽባሕ ንጎ ካብ መን መጺና መን ኢና እውን ክንፈልጥ ኣይንኽእልና። ያታ ኸኣ ኣደ ኩሉ እዩ። ኣደ ባህሊ፣ ኣደ ቅርሲ፣ ኣደ ኩሉ መበቆል። ኣብ መወዳእታ ኣቶ ፍጹም ብርሃነ፣ ኣፋዊ ያታ ዝሰፍሐ ክፍሊ ሕብረተሰብ ምእንቲ ክዕዘቦን ከስተማቕሮን፣ ኣብ መጻኢ ብዙሕ ህዝቢ ክዕዘቦ ኣብ ዝኽእል ቦታ ክቐርብ ብምልባው፣ ንኹሎም ኣብ ምዕዋት ናይቲ መጽናዕታዊ ስርሓት ዝተሓባበሩ ኣካላትን ኣመሓደርቲ ንኡስ ዞባታትን ኣመስጊኑ። ብ8 ሓምለ ዝጀመረ ወፍሪ ተምሃሮን ልምዓት ናይ ዓመተ ትምህርቲ 2023/24 ሎሚ 17 ነሓሰ ብወግዒ ተዛዚሙ። ኣብዚ ንመበል 26 ግዜ ዝተኻየደ ሃገራዊ ወፍሪ፣ 33 ሚእታዊት ደቂ ኣንስትዮ ዝርከብዎም ልዕሊ 28,600 ተምሃሮ ምስ ልዕሊ 1000 መምህራን ክኢላታት ሕርሻ ከምኡ እውን ኣብ ወሃብትን ኣጋር ሓኻይምን ኣብ 44 ንኡስ ዞባታት ኣብ ዝርከባ 126 ነቑጣታት ተዋፊሮም ውፅኢታዊ ስራሕ ከም ዝዓመሙ ክፍለጥ ተኻኢሉ ኣሎ። እቲ መደብ 96 ሚእታዊት ኣብ ምዕቃብ ማይን ሓመድን ዘተኮረ ክኸውን እንከሎ፣ ዝተረፈ 4 ሚእታዊት ድማ ድሕነት ትራፊክ ምጽጋን፣ ናይ ሓመድ ጽርግያታት ምስራሕ፣ ጋብዮናት ንምእካብ፣ መጸገኒ ኣብያተ ትምህርቲ ዝኸውን ኣእማንን ካልእን ዝሸፈነ ምንባሩ ጸብጻባት ሓቢሮም። ኣብ ዞባ ደቡባዊ ቀይሕ ባሕሪ ኩነታት ኣየር ኣብ ግምት ብምእታው እቲ ወፍሪ ብተሳትፎ 500 ተምሃሮ ካብ 10 ሰነ ክሳብ 14 ሓምለ ከም እተኻየደ ዝዝከር እዩ። ኣብ ጨንፈር ትምህርቲ ዞባ ማእከል ኣወሃዲ ናይቲ ወፍሪ መምህር ጎይቶም የማነ ንኤሪና ኣብ ዝሃቦ ሓበሬታ፣ እቲ ወፍሪ ብደረጃ ዞባ ኣብ ሰለስተ ምድባት ስራሕ ማለት ምዕቃብ ማይን ሓመድን፣ ድሕነት ትራፊክን ምጽፋፍ ሰነዳትን ዘተኮረ ምንባሩን ብጽፈት ከም ተዓመን ኣረዲኡ። ኣዛዚ ፖሊስ ትራፊክ ዞባ ማእከል መጀር ሃይለ በራኽን ኣቦ ወንበር ማሕበር ድሕነት ትራፊክ ኤርትራ ኣቶ እስጢፋኖስ ሃብተማርያምን ብወገኖም፣ ስልጠና ወሲዶም ኣብ ከተማ ኣስመራ ጻዕቂ ተሽከርከርቲ ኣብ ዝረኣዮ ከባቢታት ዝተዋፈሩ ተምሃሮ ንቕሓት ድሕነት ትራፊክ ክብ ኣብ ምባልን ሓደጋታት ኣብ ምግታእን ንዝገበርዎ ኣበርክቶ ሞጊሶም። ወፍሪ ክረምታዊ ልምዓት ተምሃሮ ኣብ ካልኣይ ደረጃ ዝርከቡ ተምሃሮ ዝሳተፍዎ ሃገራዊ መደብ እዩ። ኣብ ንኡስ ዞባ ሓልሓል ምምሕዳራት ከባቢ እንረኩበትን ርሀይን ውሕስነት ስተ ማይ ሰብን ጥሪትን ንምርግጋጽን መስናዊ ልምዓት ሕርሻ ንምምዕባልን ክልተ ሓደስቲ ዲጋታት ይስርሓ ኣለዋ። ንመስርሕ ህንጸት ዲጋ እንረኩበት ዝከታተል ዘሎ መሃንድስ ኤርምያስ ኣዝኮኖም፣ እኹል ንዋት፣ መሳርሒታትን ዓቕሚ ሰብን ብምውዳዱ መስርሕ ህንጸታ 60 ሚእታዊት በጺሑ ከም ዘሎ ብምሕባር፣ ምስ ተዛዘመት ኣብ ምህብታም ጽፍሓውን ትሕተ ባይታውን ምንጪ ማይ ዓብዪ ኣበርክቶ ከም ትገብር ኣረዲኡ። እዚ ከምዚ ኢሉ እንከሎ፣ ብምውሃድ ምምሕዳር ዞባ ዓንሰባ፣ ሚኒስትሪ ሕርሻ፣ ህዝብን ሰራዊትን ኣብ ምምሕዳር ከባቢ ርሀይ እትስራሕ ዘላ ዲጋ፣ ኣብ ምርጋእ ኣከባብን ምምዕባል መስናዊ ሕርሻን ልዑል እጃም ክህልዋ ትጽቢት ይግበር። ኣዛዚ ብርጌድ ናይታ ኣብቲ ዕማም ተዋፊራ ዘላ ክፍለ ሰራዊት 34 ዑስማን ዓፋ ብወገኑ፣ ጥብ ዝበለት ማይ ብምዕቃብ ጸገማት ህዝቢ ንምቅላልን ከባቢ ንምርጋእን ብዝለዓለ ወኒ ይነጥፉ ከም ዘለዉ ብምሕባር፣ እታ ዲጋ ኣብቲ ዝተመደበላ ግዜ ንኽትዛዘም ኣበርቲዖም ይሰርሑ ከም ዘለዉ ገሊጾም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ብግዲኡ፣ ዝስርሓ ዘለዋ ዲጋታት ኣብቲ ከባቢ ንዝጸንሐ ጸገም ስተ ማይ ዝፈትሓ ብምዃነን ህዝብን ሰራዊትን ኣብቲ ስራሕ ንዝገብርዎ ዘለዉ ኣበርክቶ ሞጊሱ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣብ ንኡስ ዞባታት ሞልቁን ላዕላይ ጋሽን ሕማም ዓሶን ሳዕቤናቱን ንምግታእ ዝዓለመ ኣብ ሜላ ምክልኻል ዘተኮረ ኣስተምህሮ ወዲቡ። ሓለፍቲ ኣገልግሎት ጥዕና ኣብ ክልቲኡ ንኡስ ዞባታት ኣብ ዝሃብዎ መግለጺ፣ ሕብረተሰብ ወፈራታት እናወደበ ጽሬት ኣከባቢ ምስ ዘዘውትርን ናምስያ ብግቡእ ምስ ዝጥቀምን ነቲ ሕማም ንምግታእ ከም ዝከኣል ኣገንዚቦም። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀን ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስን ብወገኖም፣ ብሞያውያን ዝወሃብ ዘሎ ቀጻሊ ኣስተምህሮታት ንድሕነት ህዝቢ ስለ ዝኾነ፣ ኩሉ ኣካል ሕብረተሰብ ብንቕሓት ክስዕቦን ከተግብሮን ተላብዮም። ኣብ ጨንፈር ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስን ኣባል ኣሃዱ ምቁጽጻር ሕማም ዓሶ ኣቶ በሽር ሳልሕን ድማ፣ 80 ሚእታዊት ተርእዮ ሕማም ዓሶ ብወፈራታት ጽሬት ንምክልኻሉ ከም ዝከኣል ብምጥቃስ፣ ኣብ ኣጠቓቕማ ናምስያ ዝረአ ሸለልትነት ክውገድ፣ ኮም ማእከል ዝገበረ ናይ ምክልኻል ስጉምቲ ድማ ክድፍኣሉ ኣተሓሳሲቦም። ሓላፊ ጨንፈር ጥዕና ዶክተር ሓየሎም ኪዳነን ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባን ኣብ ዝሃብዎ መዛዘም ቃል፣ ሕብረተሰብ ብሞያውያን ንዝወሃብ ኣስተምህሮን ጎስጓስን ብግቡእ ምስ ዘተግብር እወታዊ ለውጢ ክመጽእ ስለ ዝኽእል፣ ምምሕዳራት ከባቢ ወፈራታት ጽሬት ከባቢ ክውድባን ማይ ዝዓቁር ጎዳጉዲ ክደፍናን ሰብ ሞያ ጥዕና ድማ ቀጻሊ ክትትልን ቁጽጽርን ክገብሩ ተላብዮም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ንኣባላት ሽማግለ ኮምሰረቱ መደባት ተሃድሶን ልምዓትን ስንኩላን፣ ኣረጋውያንን ካልኦት ጽጉማትን ኣብ ንጥፈታቶም ዝሕግዞም ኣስተምህሮ ካብ 14 ክሳብ 28 ነሓሰ ኣብ ኩላተን ንኡስ ዞባታት ይህብ ኣሎ። ኣብቲ ጨንፈር ክኢላ ማሕበራዊ ድሕነት መንእሰይ መሓሪ ወልደኪሮስ ብ15 ነሓሰ ኣብ ንኡስ ዞባ ጋላ ነፍሒ ኣብ ዝሃቦ መግለጺ፣ ኮምሰረቱ ተሃድሶ ስንኩላን ኣብ 1994 ከም እተጀመረ፣ እንተኾነ ኣብ ስንክልናን ስንኩላንን ጥራይ ተሓጺሩ ምጽንሑ ብምጥቃስ፣ ኣብ ኣረጋውያንን ካልኦት ጽጉማትን ንምስፍሑ ዝተበጋገሰ መደብ ከም ዘሎ ገሊጹ። ንዕላማታት ናይታ ሽማግለ ከብርህ እንከሎ ድማ ኣፍልጦ ሕብረተሰብ ንምብራኽ፣ ጎስጓስ ምክያድ፣ ጽጉማት ኣብ ኮምን ሃገርን ዘለዎ ምዕሩይ ዕድላት ተጠቀምቲ ንክኾኑ ምስራሕ፣ ጸገማቶም ብተሳታፍነቶም ከም ዝፍታሕ ምግባር፣ ከምኡውን ዕጥቂ ርእሰ ምርኮሳ ምሕያልን ተጸባይነት ወጊድ ምባልን ከም ዘጠቓልል ሓቢሮም። ዳይረክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂምን ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ድማ ኣባላት ሽማግለ ኣብ ከባቢኦም ሓገዝ ዘድልዮም ወገናት ብምልላይ ብኮም ዝሕገዝሉ መገዲ ክፈጥሩን ኣብ ምዕዋት ናይቲ መደብ ብዕቱብ ክሰርሑን ተላብዮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ግዳማዊ ወተሃደራዊ ወፍሪ ኣሜሪካ ንዓለም ኣብ ኒኩለሳዊ ቅልውላው ክሸማ ከም ዝኽእል ህዝባዊት ሪፓብሊክ ቻይና ኣጠንቂቓ። ኣሜሪካ ብፍላይ ኣብ ኤስያን ኣውሮጳን እተካይዶ ዘላ ጽዑቕ ወተሃደራዊ ወፍሪ ቀንዲ ስግኣት ኒኩለር ካብ ዘብላ ተግባር ምዃኑ ሚኒስትሪ ምክልኻል ቻይና ሎሚ 17 ነሓሰ ኣብ ዘውፅኦ መግለጺ ሓቢሩ ኣሎ። እታ ሃገር ኣብ ጃፓን፣ ደቡብ ኮርያን ፊሊፒንስን ዘሎ ወተሃደራዊ መደበራታ ብዓይነትን መጠንን ከተስፍሖ ምስተን ሃገራት ከም ተሰማምዐ ዝጠቕሱ ጸብጸባት፣ እቲ ስጉምቲ ኣብቲ ዞባ እትገብሮ ወፍሪ ንምዕባይ ምዃኑ የረድኡ። ብዘይካዚ ኣሜሪካ ኣብ ግዝኣት ፊሊፒንስ ናይ ማእከላይ ርሕቀት ሚሳይል ከተዋድድ መዲባ ከም ዘላ፣ እዚ ድማ ምስ ቻይና ንጸንሓ ምትፍናን ካልእ ኣንፈት ከትሕዞ ከም ዝኽእል ተንተንቲ ይእምቱ። ኣብ ግዝኣት ጀርመን እውን ተመሳሳሊ ኣጽዋር ክትተክል ወጢና ከም ዘላ ዝፍለጥ ኮይኑ፣ ሩስያ ክመጻ ንዝኽእል ስግኣት ንምምካት ተመጣጣኒ ዝበለቶ ስጉምቲ ከም እትወስድ ከተጠንቅቕ ጸኒሓ ኣላ። ከም ሳዕቤኑ ኸኣ ኣብ ኣውሮጳ ብሓፈሻ ኣብ ምብራቓዊ ክፋል ናይቲ ኣህጉር ድማ ብፍላይ ዝጸንሐ ወጥሪ መሊሱ ክኸርር ከም ዝኽእል ብኣግኡ ይእመት ኣሎ። እዚ ከምዚ ኢሉ እንከሎ ኣሜሪካ ንእስራኤል ንምድጋፍን ህላወያ ኣብ ዞባ ማእከላይ ምብራቕ ንምውሓስን እተካይዶ ዘላ ወተሃደራዊ ንጥፈታት ነቲ ከባቢ ኣብ ዓሚቕ ቅልውላው ካብ ዝሸሙ ዘለዉ ጠንቅታት ምዃኑ ናይ ቀረባ ተዓዘብቲ ይገልጹ። ዝምድነን ንምምሕያሽ ዝሰርሓ ዘለዋ ህዝባዊት ሪፓብሊክ ቻይናን ኣውስትራልያን ትማሊ 16 ነሓሰ ናይ ላዕለዎት ሰብ መዚ ርክብ ኣካይደን። እቲ ኣብ ኣውስትራልያዊት ከተማ ኣደላይድ ዝተኻየደ ርክብ ንግዳዊ ዝምድነን ናብ ንቡር ንምምላስ ዝተበጽሐ ስምምዓት ንምትግባር ዘጠቓልል ምንባሩ ኸኣ ተገሊጹ። እቲ ርክብ እወታዊ ውጽኢት ከም ዝነበሮ ዝገለጹ ሰብ መዚ ክልቲኣተን ሃገራት፣ ብኣሉታ ተጸልዩ ዝጸንሐ ንግዳዊ ሽርክነት ናብ ንቡር ንምምላስ ምቹእ ባይታ ከጣጥሕ ከም ዝኽእል ሓቢሮም። ህዝባዊት ሪፓብሊክ ቻይና ኣብ እታው ፍርያት ስጋ፣ ስርናይ፣ ነቢትን ከሰልን ኣውስትራልያ ኣጽኒዓቶ ንዝጸንሐት እገዳ ኣብ ዝሓለፈ ወርሒ መጋቢትን ግንቦትን ከም ዘልዓለቶ ዝዝከር እዩ። ስጉምቲ ነቲ ክልተኣዊ ፍልልይ ኣብ ምጽባብ እወታዊ ተራ ከም ዘለዎ እየን ክልቲኣተን ሃገራት ገሊጸን ዘለዋ። ኣውስትራልያ ምስ ሃገራት ምዕራብ ብምውጋን ኣንጻር ፖሊሲ ቻይና ከተካይዶ ብዝጸንሐት ዘመተታት ዝምድና ክልቲኣተን ሃገራት ብኣሉታ ከም ተጸልወ ጸብጻባት የረድኡ። ዘይምቅዳው ኣውስትራልያን ህዝባዊት ሪፓብሊክ ቻይናን ብፍላይ ድሕርቲ ኣውስትራልያ ምስ ኣሜሪካን ብሪጣንያን ዝኣተወቶ ኣንጻር ቻይና ዝቐንዐ ጸጥታዊ ልፍንቲ መሊሱ ከም ዘንቆልቆለ ይሕበር። መንግስቲ ጃፓን ኣብ ሃገሩ ብዘጋጥም ዘሎ ተደጋጋሚ ምንቅጥቃጥ መሬት ሓደጋ ሱናሚ ክስዕብ ከም ዝኽእል ኣሚቱ። እዚ ዝተገልጸ ናብ ሎሚ 17 ነሓሰ ብዘውግሐ ለይቲ ኣብ ደቡባዊ ምብራቕ ሃገሩ 5.3 ሬክተር ምንቅጥቃጥ ድሕሪ ምኽሳት እዩ። በቲ ብ10 ኪሎ ሜተር መዓሙቕ ዝተኸስተ ሓደጋ ከፊላዊ ንዋታዊ ዕንወት ከም ዝወረደ ኸኣ ሰብ መዚ ጃፓን ሓቢሮም ኣለዉ። ብ8 ነሓሰ ብደቡባዊ ሸነኽ ጃፓን 7.1 ሬክተር ምንቅጥቃጥ ከም ዘጋጠመ ዝዝከር እዩ። በቲ ተደጋጋሚ ተርእዮታት ዝተሻቐለ መንግስቲ ጃፓን ህዝቢ ክስዕብ ካብ ዝኽእል ክሳራ ንምድሓን ምድላዋቱ ከዕዝዝ ጸዊዑ ኣሎ። ኣብ ጃፓን ኣብ 2011 ዓመተ ምህረት ብዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ልዕሊ 20,000 ሰባት ከም ዝሞቱ ጸብጸባት የረድኡ። ግሪክ F-35 ዝዓይነተን ነፈርቲ ኲናት ንምሽማት ምስ ኣሜሪካ ዝኸተመቶ ስምምዕ ምስ ቱርኪ ንዝጸንሓ ፍልልይ መሊሱ ከግፍሖ ከም ዝኽእል ተገሊጹ። እዚ ተሓበረ ቱርኪ እቲ ወተሃደራዊ ስምምዕ ጸጥታዊ ስግኣት ክፈጥረላ ከም ዝኽእል ብምጥቃስ ንምዕባሌታቱ ብዕቱብ ትከታተሎ ከም ዘላ ድሕሪ ምግላጻ እዩ። መንግስቲ ቱርኪ ክመጽእ ንዝኽእል ስግኣት ንምምካት ተመሳሳሊ መልሰ ግብሪ ክወስድ ከም ዝኽእል እውን ኣሚቱ ኣሎ። ኣባላት ኔቶ ዝኾና ቱርክን ግሪኽን ብጉዳይ ዕደና ኣብ ምብራቓዊ ማእከላይ ባሕሪ፣ ቆጵሮስን ካልኦት ጉዳያትን ፍልልያት ከም ዘለወን ዝፍለጥ እዩ። ክልቲኣተን ሃገራት ኣብ ዝሓለፈ 10 ዓመታት ብውሕዱ ሓሙሽተ ግዜ ንውግእ ናብ ዝዕድም ምትፍናን በጺሐን ምንባረን ዝዝከር እዩ። ግሪኽ ብ3.5 ቢልዮን ዶላር 20 ካብተን ነፈርቲ ክትዕድግ ምዃና ዝጠቕሱ ጸብጻባት፣ እቲ ስምምዕ ኣካል ናይቲ ኣቐዲማ ምስ ኣሜሪካ ዝኸተመቶ ናይ ኣስታት 9 ቢልዮን ዶላር ወተሃደራዊ ውዕል ምዃኑ የረድኡ። ነዘን ዘመናውያን ናይ ውግእ ነፈርቲ ካብ 2028 ዓመተ ምህረት ጀሚራ ክትርከበን መደብ ከም ዘሎ፣ ተግባራዊ ምስ ኮነ ድማ ነተን ነፈርቲ ዝሸመተት መበል 19 ሃገር ክትከውን እያ። ነተን ነፈርቲ ክትዕድግ ተሰማሚዓ ዝነበረት ቱርኪ፣ S-400 ዝተሰምየ ስርዓተ ጸረ ሚሳይል ሩስያ ድሕሪ ምሽማታ፣ እቲ ውዕል ከም ዝፈረሰ ኣይርሳዕን። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ኢራን፣ ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ናብ መሳርዕ ምክልኻላ ከም ዝጸንበረት ገሊጻ። እቲ ኣጽዋር ዝተራቐቐ ጸረ ባለስቲካዊ ሚሳይል ከምኡውን ጸረ መጥቃዕቲ ኣየር ሚሳይል ከም ዘጠቓልል ኣዘዝቲ ሰራዊት ኢራን ሓቢሮም ኣለዉ። እቲ ጸረ ባለስቲክ ሚሳይል ክሳብ 200 ኪሎ ሜትር ንዝርሕቕ ኣጽዋር ናይ ምፍሻል ዓቕሚ ከም ዘለዎ ከኣ እቶም ኣዘዝቲ ብተወሳኺ ኣረዲኦም። ኢራን ነዚ ሓድሽ ኣጽዋር እዚ ኣብ ዝሓለፈ ወርሒ ግንቦት ንምርኢት ኣቕሪባቶ ምንባራ ዝዝከር እዩ። ኢራን ኣብ ዞባ ማእከላይ ምብራቕ ተፈጢሩ ንዘሎ ጸጥታውን ወተሃደራውን ቅልውላው ወተሃደራዊ ዓቕማ ከተተርንዕ ይደፋፍኣ ከም ዘሎ እያ እትገልጽ። ህዝባዊት ሪፓብሊክ ቻይና ትማሊ 16 ነሓሰ ኣብ ዳህሳስ ኣከባቢ እትነጥፍ ሳተላይት ብዓወት ከም ዝወንጨፈት ሓቢራ። እታ ሳተላይት ኣብ ኣውራጃ ሲቺዋን ካብ ዝርከብ መደበር ከም ተላእከትን ድሮ ናብቲ ዝተመደበላ ዕላማ ከም ዝበጽሐትን ሰብ መዚ ማእከል ምርምር ጠፈር ቻይና ገሊጾም። ቻይና ነዚ ሓድሽ ተልእኾ ደሚርካ ኣብ ተመሳሳሊ ተልእኾ ዝነጥፋ 531 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ ተልእኾታት ብተዛማዲ እወታዊ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ድሕሪ 2030 ዓመተ ምህረት ነቲ ጽላት ክትዕብልሎ ወጢና ከም ዘላ እያ እትሕብር። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ፈስቲቫል ዝረአ ዘሎ ስነ ስርዓት ካብ ጭዋ ባህሊ፣ ስኒትን ምክብባርን ህዝብና ዝነቅል ምዃኑ ተሓቢሩ። ረቂቕ ሓይሊ ፈስቲቫል ንምስራጽ ይስራሕ ከም ዘሎ ኣደ መንበር ኣዋሃዲት ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ሃገራዊ ወፍሪ ተምሃሮን ልምዓት ናይ ዓመተ ትምህርቲ 2023/24 ተዛዚሙ። ግዳማዊ ወተሃደራዊ ወፍሪ ኣሜሪካ ንዓለም ኣብ ኒኩለሳዊ ቅልውላው ክሸማ ከም ዝኽእል ተገሊጹ። ህዝባዊት ሪፓብሊክ ቻይናን ኣውስትራልያን ናይ ላዕለዎት ሰብ መዚ ርክብ ኣካይደን። መንግስቲ ጃፓን ኣብ ሃገሩ ብዘጋጥም ዘሎ ተደጋጋሚ ምንቅጥቃጥ መሬት ሓደጋ ሱናሚ ክስዕብ ከም ዝኽእል ኣመልኪቱ። ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።